ሰላም ዝኸበርኩም ሰማዕቲ ሲነማ ሰመረ፣ ከመይ ቀኒኹም? ከምቲ ዝተፈላለየ ትሕዝቶታት ዘለዎ ጽሑፋት ናባኹም ነብሎ ዘለና፣ ንሎሚ እውን መቐጸልቱ ንኣገዳስነት ደም ኣብ ደቂ ሰባት፣ ከምኡውን ብምንታይ ብምንታይ ዝቖመ እዩ ክንድህስስ ኢና። ሰሰናዩ። ደም ፈሳሲ ዓይነት ቲሹ ኮይኑ፣ ኣብ መላእ ኣካላትና ዝዘውር ወይ ውህሉል መተኣሳሰሪ ክንብሎ ንኽእል። ብሓፈሻ ድማ ደም ካብ ጠቕላላ ክብደት ኣካላትና 8 ሚእታዊ ዝሽፍን ኮይኑ፣ ብሰለስተ ደረጃታት ዝቖመ እዩ። እቲ ላዕለዋይ ኣካል ብዙሕ ቀመማት ዝሓቖፈ ፕላዝማ ንብሎ፣ እቲ ካልኣይ ድማ 45 ሚእታዊት ዝሓቖፈ ቀያሕቲ ዋህያታት ደም እንብሎ፣ እቲ ሳልሳይ ድማ ብመንጋኣዊ ሽፋን ዝፍለጥ ብጸዓዱ ዋህያታት ደምን ፕላትሌትን ዝቖመ እዩ። ስለዚ ደም በዞም ሰለስተ ደረጃታት ዝቖመ እዩ። ኣቃውማ ደም ከምዚ ዝተገልጸ እንተኾይኑ፣ ኣገዳስነቱ ኣብ ደቂ ሰባት ማዕረ ክንደይ ዕዙዝ? ከምቲ ኣብ ላዕሊ ዝተገልጸ፣ ደም ንኹሉ ኣካላትና ዘራኽብ ወይ መተኣሳሰሪ ብምዃኑ፣ ኣገዳስነቱ ኣዝዩ ዕዙዝ እዩ። ቀያሕቲ ዋህያታት ደም ከም መጀመሪ እንተወሲድና፣ ኣብ ነብስና እቶም ቀንዲ ናይ ኦክስጅንን ዝተራቐቐ መግብን ካብን ናብን ኣካላትና ዘጓዓዕዙ ኮይኖም፣ ኣካላትና ብዘይ ኦክስጅን ክቕጽል ስለ ዘይክእል፣ ኣገዳስነት ቀያሕቲ ዋህያታት ደም ዕዙዝ ምዃኑ ምርዳእ ይከኣል። ኣበርክቶ ጸዓዱ ዋህያታት ደምን ፕላትሌትስን ምስ እንርኢ ድማ፣ እቶም ሓለዋ ናይ ነብስና እናተባህሉ ዝግለጹ፣ ማለት ቦዲጋርድ ጸዓዱ ዋህያታት ደም እዮም። ኣበይ ይርከቡ? ኣብ ደም። መዓዝ እዚ ጥራይ፣ ፕላትሌትስ እውን ብዝኾነ ኣጋጣሚታት ደም ካብ ኣካላትና ምስ ዝፈስስ፣ ነቲ ዝፈስስ ደም ደው ናይ ምባል ሓላፍነት ዝወስዱ ንሶም እዮም። ፕላትሌትስ ግቡእ ስርሖም ምስ ዘይዓዩ ድማ፣ ብምፍሳስ ደም ጥራይ ኣእላፍ ህይወት ክሓልፍ ይኽእል። ስለዚ ኣገዳስነቱ ዕዙዝ እዩ። ኣብ ሳልሳይ ደረጃ ፕላዝማ ምስ እንርኢ ድማ፣ ዝበዝሐ ትሕዝትኡ ማለት 92 ሚእታዊት ብማይ ዝቖመ ኮይኑ፣ ዝተረፈ 8 ሚእታዊት ድማ ንኣካላትና ኣዝዮም ኣገደስቲ ዝኾኑ ነገራት ዘካተተ እዩ። ንኣብነት ሓደ ካብኦም ፕሮቲን እዩ። ፕሮቲን ኣብ ኣካላትና ንብዙሕ ቀመማት መስርሒ ዝኾነና እዩ። ንነዝዒ ዝቆጻጸር ጽክታት፣ ሆርሞናት ካብዚ ፕሮቲን ስለ ዝስርሑ ኣዝዩ ጠቓሚ እዩ። ከም ተወሳኺ እውን ጥቕሚ ፕላትሌትስ ማለት ዘየገድሱ ጓሓፍ ነገራት ካብ ነብስና ከም በዓል ሽንቲ፣ ዩሪክ ኣሲድ፣ ኣሞንያ ዝበሃሉ ናብ ኩሊት እናመላለሰ የብጽሕ። ካልእ ድማ ጋዛውያን ዝኾኑ ከም ካርቦን ዳይኦክሳይድ፣ ኦክስጅን እውን ምስኡ ተጸይሩ ካብ ሳምቡእ ናብቲ ክጓሓፈሉ ዘሎ ወይ ናብቲ ክምስርሓሉ ዘሎ እናብጽሐ ይኸይድ ብምዃኑ ኣገዳስነቱ ኣዝዩ ልዑል ይገብሮ። ስለዚ ናይዞም ክልተ ምውህሃድ ደምን ፕላዝማን ተደሚሩ ኣብ ነብስና ግቡእ ዝኾነ ስርዓት ተጠቒሙ ከም እንነብር ዝገብረና ደም እዩ። ምስዚ ክንከታተሎ ዝጸናሕና ዓይነታት ደም እንታይ ይመስል፣ ኣብ ክንደይ ደረጃታት ይኽፈል ዘጠቓለለ እዩ ነይሩ። ደም ልዑል ኣገዳስነት ካብ ሃለዎ፣ ኣብ ህይወት ደቂ ሰባት በየናይ መስርሕ እዩ ክንጥቀመሉ ዘለና? ህይወት የድሕን ኢና ንብል ዘለና። ስለምንታይ እዩ ህይወት ዘድሕን? ኣበየናይ እዋን እዩ ልዑል ኣገዳስነት ዘለዎ? ብኸመይ ኢና ናብ ረብሓና ነውዕሎ ወይ ተጠቀምቲ ንኸውን? ኣብዚ መዳይ እዚ ኣፍልጦና ወይ ንቕሓትና ከመይ ኣሎ ክንድህስስ ኢና። ተኸታተሉና። ኣብ ዝተፈላለየ እዋን ደቂ ኣንስትዮ ኣብ እዋን ጥንሲ ብሰንኪ ጉድለት ኣመጋግባ ዋሕዲ ደም የጋጥመን። ህይወተን ንኽድሕን ድማ መተካእታ ደም ግድን የድልየን። ኣብ እዋን ሕርሲ ድማ ብብዝሒ ደም ምስ ዝፈሳ ነታ እንኮ ዘይትትካእ ህይወት ንምድሓን ደም ግድነት ይልገሰላ። ከምኡውን ኣብ ዝተፈላለዩ ሓደጋታት ኣብ ኲናት ዓቢ ሃስያ ምስ ዝወርዶም እሞ ብብዝሒ ደም ምፍሳስ ምስ ዘጋጥሞም እቶም ቀንዲ ልግሲ ደም ዘድልዮም እዮም። ማለት ነታ ብብዝሒ ደም ፈሲስዋ ትልኽ እትብል ህይወት ንምድሓን ደም መተካእታ ክወሃቦም ግድን እዩ። ብሓፈሻ ነዚ ኩሉ ንምግባር ግን በቲ መስርሕ ደም ክልገሰሉ ዘለዎ ኣገባባት ምኽታል ግድነታዊ እዩ። ንሓደ በዓል ሞያ ዋሕዲ ደም ዘለዎ ሕሙም ምስ ዝመጾ እሞ ድማ ምልክታት ምስ ዝዕዘበሉ ንምርግጋጽ ተወሳኺ ናይ ላብራቶሪ መርመራ ክገብረሉ ኣለዎ። እቲ ናይ ሄሞግሎቢን ዓቐን ማለት ትሕቲ 6 ግራም ፔር ዲኤል ምስ ዝኸውን፣ እዚ ሰብ እዚ 100 ካብ 100 ደም ዋሕዲ ዘጋጠሞ ኮይኑ ደም ክልገሰሉ ብቑዕ እዩ። እዚ ደም እዚ ግን ካበይ ይምጻእ? ብኸመይ ነቲ ውጹዕ ነታ ውጽዕቲ ክወሃቦ ዘለዎ? ኣዝዩ ከቢድ ነገር እዩ። እቲ እንኮ ምርጫ ብበዓል ሞያ ናይዚ ዓውዲ ክፍጸም ዘለዎ። መስርሕ ምስግጋር ደም ከም ቀሊል ክውሰድ ይከኣል ይኸውን፣ ግን ብኣንጻሩ እዩ። ምኽንያቱ ብዙሕ መስርሓት ሰጊሩ ስለ ዝመጽእ ካብቲ ኣገዳሲ ዕዮታት ናይ ላቦራቶሪ ኮይኑ ዘሎ እዩ። ውጹዕ ዝኾነ ዓይነት ደም ክወስድ ኣይግባእን እዩ። ልክዕ ዓይነት ደሙ ተጸኒዑ ከምቲ ናቱ ደም እዩ ክወሃቦ ዘለዎ። ስለዚ እቲ ደም ዝህብ ወይ ዝልግስ ከመይ ዓይነት ሰብ እዩ ተመራጺ ዝኸውን? መጀመርያ ወለንታዊ ክኸውን ኣለዎ። ብግዴታ ክፍጸም የብሉን። ቀጺሉ ሰብነቱ ድልዱል፣ ኣካላዊ ጥንካረ ዘለዎ፣ ኣእምሮኡ ንቑሕ፣ ኣብ ጽቡቕ ናይ ጥዕና ኩነታት ዘሎ፣ ካብ 18 ክሳብ 50 ዓመት ዕድመ፣ ካብ 50 ኪሎ ግራም ሚዛኑ ንላዕሊ ተመራጺ እዩ። ከምኡ እውን ካብ ናይ ሓሺሽ ወልፍታት ናጻ ዝኾነ፣ ኣዝዩ ብብዝሒ ናይ ጾታዊ ርክብ መጻምድቲ ዘይብሉ ክኸውን ኣለዎ። ከም ተወሳኺ እውን ህይወት ከተድሕን ኢልካ፣ ህይወት ናይ ዝልግስ ደም ብኸንቱ ከይጠፍእ፣ ሕዱር ሕማም ከይህልዎ መርመራ ኣቐዲሙ ይግበረሉ። ንኣብነት፣ ጸቕጢ ደም እንተወሲድና፣ ካብ 110 ክሳብ 130 እቲ ላዕለዋይ፣ እቲ ታሕተዋይ ድማ ካብ 60 ክሳብ 90 ክኸውን ኣለዎ። ህርመት ልቢ ድማ ካብ 60 ክሳብ 100 ኣብ ደቂቕ እንተሃሪማ፣ እቲ ሰብ ደም ንኽልግስ ብቑዕ ማለት እዩ። ብተወሳኺ እውን ዓቐን ሄሞግሎቢን ክንምርምሮ ኣለና። ልዕሊ 12.5 ግራም ፐር ዲኤል እንተኾይኑ ክልግስ ይኽእል እዩ። ካብ ሓድሽ መልከፍቲ ሰዓል ናጻ ክኸውን ኣለዎ። እዚ ኩሉ ምስ ዘማልእ ድማ ንልግሲ ብቑዕ ንብሎ። ኣብ ከባቢ ኢዱ ካብ ዝኾነ ሕማማት ቆርበት፣ ዓበይቲ በሰላታት ናጻ ክኸውን ኣለዎ። ምኽንያቱ እቲ ቀንዲ ደም ካብ ኢዱ ስለ እንወስዶ። ካብ ደም ብዝመሓላለፍ ሕማማት ናጻ ክኸውን ኣለዎ። እዚ ኩሉ ምስ ዘማልእ ደም ንኽልግስ ብቑዕ ይኸውን። እዚ መዓስ ጥራይ ደም ምስ ተለገሰ ዝግበሩ መርመራታት ኣለዉ። እቲ ቀዳማይ ክግበር ዘለዎ ዓይነት ደም ናይቲ ሰብ ምፍላጥ እዩ። ዓይነት ደም ኣብ መላእ ዓለም ክሳብ 300 ዓይነት ከም ዘለዉ እዩ ዝፍለጥ። ከም ልሙድ እቶም ዓበይቲ ኣርባዕተ ዓይነት ደም እንብሎም A፣ B፣ AB፣ O እዮም። ስለዚ እቶም ብደም ዝመሓላለፉ ሕማማት ከም ፍንጣጣ፣ ወይቦ፣ HIV ኤድስ መርመራ ይግበረሎም። ነዞም መርመራታት ምስ ዝሓልፉ እቲ ደም ብቑዕ ይበሃል። ካልእ ድማ ካብ ታሪኽ ናይቲ ሰብ እንወስዶ ሓበሬታ ኣሎ። ንኣብነት ዓሶ፣ ኣብ ውሽጢ 3 ወርሒ ሕማም ዓሶ መልከፍቲ እንተነይርዎ ደም ክልግስ ኣይግባእን እዩ። ካብ ዓሳዊ ቦታ እንተመጺኡ ን3 ዓመት ደም ክልግስ ኣይግብኦን እዩ። ምኽንያቱ እቶም ተመሓላለፍቲ ተህዋስያን ኣብቲ ደም ተሓቢኦም ንነዊሕ እዋን ክጸንሑ ስለ ዝኽእሉ እዩ። ዝኾነ ናይ ክታበት መድሃኒት ተወሲዱ ን15 መዓልታት ክልግስ ኣይፍቀዶን። ሓንቲ መጠበዊት ኣደ፣ መጥባሕቲ ዝገበረ ሰብ ክሳብ 1 ዓመት ደም ክልግሱ ኣይፍቀድን። ውቃጦ ኣብ ውሽጢ 6 ወርሒ ምስ ዝፍጽም እውን ደም ክልግስ ብቑዕ ኣይኮነን። ብሓፈሻ እዞም ዝተጠቕሱ ዘለዎ ክሳብ ንዝተወሰነ ግዜ ደም ክልግስ ኣይፍቀደሉን እዩ። እቶም ቀንዲ ኣብ ልግሲ ደም ኣብ ዝካየደሉ ኣሰከፍቲ ዝበሃሉ ሕማማት HIV ኤድስን ወይቦን እዮም። ዝኾነ ሰብ ድማ በዚኦም ክሽገር ዝሰምዖ፣ ማለት እንታይ ኣገባባት ይጥቀሙ ካብ ዝብል ስክፍታታት ዝተላዕለ ምዃኑ የርእየካ። ሰብ ሞያ ጥዕና ድማ ጸገም ከም ዘይብሉ፣ እቲ ዝድለ ክሳብታ ዝደቐቐት መርመራ ኣብ ላብራቶሪ ከም ዝካየደሉ፣ ውሕስነት ዝቕዳሕ ደም ወይ ዝሰጋገር ደም ብውሕሉል ሳይነሳዊ ኣገባብ ከም ዝተሓዝን ኣብ ተጠቃምነት ከም ዝውዕልን ይሕብሩ ወይ ይምዕዱ። ኣብ መስርሕ ምስግጋር ደም ሓደ ሓደ ዘጋጥሙ ሳዕቤናት ኣለዉ። እቶም ቀንዲ ውሑዳት ከም ሳዕቤናት ዝጥቀሱ ቁጥዐ ነብሲ ወይ ኣለርጂክ እንብሎ እዩ። ኣብ መንጎ ፕላዝማ ፕሮቲን ናይቲ ልግሲ ደምን ከምኡውን ኣንቲቦዲ ናይቲ ለጋሲ ደምን ግብረ መልሲ ምስ ዘጋጥም ቀይሕ ዕንፍሩር ኣብ ሰብነትና ምሕኻኽ፣ ሃለፍታ ከጋጥም ይኽእል። እዚ ኸኣ ብምንታይ እዩ ዘጋጥም? ንሕሙም ዘይናቱ ደም ኣብ እንህበሉ ከም ተርእዮ ይኽሰት። ቀጥታዊ ምልክታት ኣብቲ ሕሙም ስለ ዝረአ ግን ነቋርጾ ማለት እዩ። ስለዚ እዚ ተርእዮታት እዚ ከየጋጥም ነቲ ካብ ባንክ ደም ዝመጽእ ደም ቅድሚ ንውጹዕ ምሃብ እንታይ ዓይነት ደም እዩ መርመራ ይካየደሉ። ካልእ ከም ተርእዮ ምስግጋር ደም ምስ ተኻየደሎም ድሕሪ 10 መዓልቲ ካብ በዓል ሞያ ምስ ረሓቑ ኣብ ሰብነቶም ሓድሽ ተርእዮ ናይ ኣለርጂክ የጋጥም እሞ እዞም ዓይነት ሰባት ብሰብ ሞያ ደም ከይሰጋገረሎም ይእገዱ። ስለዚ ኣብ መስርሕ ምስግጋር ደም እዚ ከየጋጥም ብጥንቃቐ እንተተሰሪሕሉ እቲ ተርእዮ ናብ ዝተሓተ ክወርድ ይኽእል ማለት እዩ። ደም ዝተለገሰ ኣብ ባንክ ደም ብኸመይ ዝዕቀብ? ሰብ ሞያ እዚ ዓውዲ ፍሉይ ኣተዓቓቕባ ከም ዘሎ እዮም ዝሕብሩ። እቲ ሰብ ደም ምስ ለገሰ ኣብ ባግ ብላድ እትበሃል ከረጢት ዝቕመጥ። እዛ ከረጢት እዚኣ ጥቕማ ነቶም ቀያሕቲ ዋህዮታት ደም ዓቐኖምን ስርሖምን ብዝግባእ ዓቂባትልና ትጸንሕ። ኣብ ውሽጢ እዚ CDP፣ ሲትሬት ፎስፎይት ኤሌክትሮድ ዝበሃል ምንዋሕ መዓልታት ናይቲ ቀያሕቲ ዋህዮታት ደም ዝሕግዝ እዩ። ነቲ መዐቀኒ ብላድ ባግ ድማ ካብ 2 ክሳብ 4 ዲግሪ ሴንቲግሬድ ሙቐት ኣብ ዘለዎ ፍሪጅ ነቐምጦ። ክሳብ 35 መዓልታት ድማ ከይተበላሸወ ክዕቅበልና ይኽእል። ስለዚ ደም ምስ ተቐድሐ ንዝተወሰነ መዓልታት ብኸምዚ ኣገባብ ይቕመጥ ማለት እዩ። ኣብ ምስግጋር ደም በበቲ ዓይነት ደም እኳ ዝፍጸም እንተኾነ፣ ፍሉይ ጠባያት ዓይነት ደም ግን ከም ዘሎ ምፍላጥ ኣገዳሲ እዩ። ንሳቶም ድማ ኣብ ክልተ ምድብ ይምደቡ። ኣድማሳዊ ወሃቢ፣ ኣድማሳዊ ተቐባሊ ዓይነት ደም ከኣ ይበሃሉ። ኣድማሳዊ ወሃቢ እንብሎ O ዓይነት ደም ኮይኑ፣ መፈላለዪ ድማ ኣለዎ። H ፋክተር ወይ ድማ ኣንቲጂን ይበሃል። ሓደ ሰብ O ፖዚቲቭ ኢኻ ክበሃል እንከሎ፣ ዓይነት ደሙ O ኮይኑ፣ እቲ RH ፋክተር ድማ ፖዚቲቭ ማለት እዩ። ስለዚ እቲ ኣድማሳዊ ወሃቢ እንብሎ O ነጋቲቭ እንብሎ ዓይነት ደም እዩ። እቲ ኣድማሳዊ ተቐባሊ ዝበሃል ድማ AB ፖዚቲቭ እንብሎ ካብ ኩሎም ክቕበል ይኽእል። ስለምንታይ እዩ O ነጋቲቭ ኣድማሳዊ ወሃቢ ዝበሃል እንተኢልና ድማ ኣንቲጂን ዝበሃል ኣሎ። እዚ ኣብቲ ሽፋን ናይ ቀያሕቲ ዋህያታት ደም ዝርከብ እዩ። ስለዚ ኣብ O ነጋቲቭ ኣንቲጂን ዝበሃል የብሉን። ዝኾነ ይኹን ኣንቲጂን እንተዘይብሉ ድማ ንሕሙም ሰብ ክትህቦ ብቑዕ እዩ። ምኽንያቱ ኣንቲጂን ባዕዳዊ ኣካል እንዲና ንብሎ፣ ባዕዳዊ ኣካል ናብ ሓደ ሰብ እንተዘይኣትዩ ዝኾነ ቁጥዐ ኣየምጽኣልናን እዩ። ስለዚ ኣድማሳዊ ወሃቢ ንብሎ ማለት እዩ። AB ኸኣ ካብ ኩሉ ክቕበል ይኽእል። ስለምንታይ እዩ እዚ ባህሪ ዘለዎ ድማ ክልቲኤን AB ኣብቲ ሽፋን ናይ ቀያሕቲ ዋህያታት ደም ኣንቲጂን ኣለዎ። እቲ ፍሉይ ዘብሎ ኸኣ ኣንቲቦዲ የብሎምን። ስለዚ ብኸምኡ ኢና ኣድማሳዊ ተቐባሊ ንብሎ። ስለዚ ኣድማሳዊ ወሃቢ፣ ኣድማሳዊ ተቐባሊ ነዚ ዝተገልጸ ይመስሉ። ዓይነት ደም ካብ ስድራኻ እዩ ዝውረስ ዝበሃል ብሂላት ኣሎ። ብልክዕ ደም ካብ ኣቦኻን ኣዴኻን እዩ ዝውረስ። ንኣብነት A-ን B-ን እንተኾይኑ እቲ ዓይነት ደም ብቐጥታ ካብ ኣቦኻ ኢኻ ትወስዶ። እቲ O ዝበሃል ግን ኩሉ ግዜ ተጸቃጢ ስለ ዝኾነ ካብ ናይ ኣባሓጎኻ ልዕሊኡን ክመጸካ ይኽእል እዩ። A-ን B-ን ዓይነት ደም ዘለዎም ሰብ ሓዳር O ዓይነት ደም ዘለዎ ቆልዑ ክወልዱ ይኽእሉ እዮም። ክልተ ሰብ ሓዳር O ዓይነት ደም ዘለዎም እንተኾይኖም A ዝኾነ B ዝኾነ ዓይነት ደም ዘለዎ ቆልዓ ኣይወልዱን እዮም። ብሓፈሽኡ ግን ካብ ወለድኻ ዓይነት ደም ክውረስ ይከኣል እዩ። ስለዚ ዓይነት ደምካ ምፍላጥ ኣዝዩ ኣገዳሲ እዩ። ምኽንያቱ ኣብ ኖርማል እዋን ኣብ ከባቢኻ ዝተማልአ ኣገልግሎት ጥዕና ምስ ዝህሉ እሞ ድማ መስርሕ ምስግጋር ደም ኣገዳስነት ምስ ዝህልዎ ዓይነት ደምካ ምፍላጥ ምርመራ ክካየደልካ ይኽእል ይኸውን። ኣብ ኣዝዩ ህጹጽ ናይ ሓደጋ እዋን ከ እንታይ ትገብር? ዓይነት ደምካ ትፈልጦ እንተጸኒሕካ ብቐጥታ ደም ክትልግስ ትኽእል። ዓይነት ደምካ ዘይትፈልጥ እንተጸኒሕካ ድማ ምርመራ ክሳብ ዝካየደልካ ህይወት ብሰንኪ ዓይነት ደምካ ዘይምፍላጥ ብኸንቱ ትሓልፍ ማለት እዩ። ህይወት ምድሓን ልዕሊ ኩሉ ስለ ዝኾነ ዓይነት ደምና ምፍላጥ ክንደይ ክቡር ሚዛን ከም ዘለዎ ምስትብሃል ምርዳእ ይከኣል። ኣብ ዓለምና ውሑዳት ዝኾኑ O ነጋቲቭ ዓይነት ደም ዘለዎም ኣለዉ። እዚ ኣብ ደቂ ተባዕትዮ ብመጠኑ ደሓን ክንብሎ ንኽእል ኢና። ኣብ ኣዴታትና ግን ኣዝዩ ኣገዳሲ እዩ። O ነጋቲቭ ዓይነት ደም ዘለወን እንተኾይነን እቲ RH ፋክተር ድማ ነጋቲቭ እንተኾይኑ እሞ ድማ RH ፖዚቲቭ ዘለዎ ሰብኣይ እንተተመርዕየን እቲ ዝውለድ ህጻን ፖዚቲቭ RH እዩ ዝወስድ። ብሓፈሻ ናይቲ ኣቦ እዩ ዝወስድ። ገለ ዕሽር ካብቲ ዕሸል ናብታ ኣደ ይመሓላለፍ እሞ ባዕዳዊ ስለ ዝኾነ እቲ ነብሲ ዝኾነ ግብረ መልሲ ይህብ። ስለዚ እቲ ዕሸል ክሳብ ሞት ክበጽሕ ይኽእል እዩ። እዚ ተርእዮ እዚ ድማ ኣብ ኣዴታትና ኣሻቓሊ ዝገብሮ። ኣቐዲምካ ዓይነት ደምካ ፈሊጥካ እንተጸኒሕካ ግን ብሰብ ሞያ ንዕኡ ዝከላኸል መድሃኒት ስለ ዝወሃበካ ሞት ናይቲ ዕሸል ክንከላኸሎ ንኽእል። ዓይነት ደምና ንባህርያትና ክገልጽዎ ወይ ክውክልዎ ኣይክእሉን እዮም። ክሳብ ሕጂ ብመጽናዕቲ ተረጋጊጹ ከም ዘሎ ዓይነት ደምና ምስ ኣመጋግባና እዩ ምትሕሓዝ ዘለዎ እምበር ንባህርያትና ፈጺሙ ክገልጾ ከም ዘይክእል ክኢላታት ናይዚ ዓውዲ ይገልጹ። ዝኸበርኩም ተኸታተልቲ ሲነማ ሰመረ፣ ኣብ መደባትና ዘለኩም ርእይቶ ሓበሬታ ንስራሕና ሓጋዚ ስለ ዝኾነ ክትጽሕፉልና ብኣኽብሮት እናሓበርና ንፋነወኩም። ኣብ ዝመጽእ ብኻልእ ትሕዝቶ ኢና ክንራኸብ። ሰሰናዩ።